ሓደ ቤት ትምህርቲ 249 ተምሃሮ ኣለዉ። ካብኣቶም 115 ኣዋልድ እንተኾይኖም፣ እቶም ኣወዳት ክንደይ እዮም? ሕጂ ዝጎደሎ 200፣ ኖ፣ ከምዚ 249፣ ዝጎደሎ 115። ከምዚ ሕጂ፣ ሕጂ ትሽዓተ ዝጎደሎ ሓሙሽተ ኣርባዕተ ይኸውን። ኣርባዕተ ዝጎደሎ ሓደ ሰለስተ ይኸውን። ክልተ ዝጎደሎ ሓደ ሓደ ይኸውን። ሕጂ መልሲ 134። እቶም 134 እንታይ እዮም ኣብ መወዳእታ? መልሲ። መልሲ እንታይ እዮም ንሶም? ኣዋልድ ዋላ ኣወዳት? ኣወዳት። ኣወዳት። ብራቮ ዝወደይ። ስለዚ 134 ኣወዳት ኣለዉ ኣብታ ክላስ ማለት እዩ። እወ። ፐርፌክት።